ንኢሳያስ ንኤልያስ ነጊረዮ ነይረ። ዓብዪ መፍትሒ ዘድልዮ ስለ ዝኾነ። ናይ ቀዛዚን ተናገር፣ ናይ ሾርተይ፣ ናይ ገረመለ፣ ናይ እኩላይ ኳይሸ። ሰላም፣ ሰላም፣ ሰላም ቤተሰብ፣ ከመይ ኣለና? ደሓን ዶ ኣለና? ደሓን ዶ ኣለኹም? ቪድዮታትና ከመይ ትፈትዎም ዶ ኣለኹም? ፈቲናዮ፣ ፈቲናዮ ዝጥዕም ዓዲ ሳለኹም ከኣ። ጽቡቕ፣ ጽቡቕ፣ ጽቡቕ ቤተሰብ። ሎማዓንቲ ለለ ቆጥና ቤንግ ብልኾኑ ቪድዮታት ኣኪብና መጺና ኔና። ንስኹም ለ ሰብስክራይብ ምግባር ከይትርስዑ። ናዚ ቻናል እዚ ቤተሰብ ብምዃን ብሓደ ኮይና እዚ ቻናል እዚ ነዕዮ ቤተሰብ። Please like and share, subscribe my YouTube channel. ላይክ እና ሰብስክራይብ ምግባር ከይትርስዑ። እዚ ቪድዮ ተተመቺኩም መጀመርያ ላይክ ጌርኩም ጀምርዎ ኢኹም። ዳይ ላቭ ቪድዮ ንእተ። እሺ ቤተሰብ፣ በቲ ናይ መጀመርያ ቪድዮና ንቐጽል። እጅግ በጣም ያሳዝናል። በትግራይ ክልል በቤተ ክርስቲያን ውስጥ በተፈጸመ ጥቃትም አምስት ሰዎች መገደላቸው ተሰምቷል። የትግራይ ክልል ኮሚኒኬሽን ቢሮ እንደገለጸው ከሆነም ማንነታቸው ያልታወቁ ጥቃት ፈጻሚዎች በፈጸሙት ጥቃትም በቤተ ክርስቲያን ውስጥ ሲያስቀድሱ የነበሩ አምስት ሰዎች ተገድለዋል። እንደዚሁም ደግሞ ሌሎች ላይም ከባድና ቀላል የተባለ ጉዳት መድረሱ ተሰምቷል። ይህ የሆነው በትግራይ ክልል በአላማጣ ወረዳ እንደሆነም ተያይዞ የወጣው መረጃ አሳይቷል። እጅግ በሚያሳዝን ሁኔታ ጥቃት ፈጻሚዎቹ ዓላማቸው ምን እንደሆነ በማይታወቅ ሁኔታ ጭካኔ የተሞላበት ተግባር ፈጽመው ቤተ ክርስቲያን ውስጥ አምስት ሰዎችንም ገድለው መሄዳቸው ነው የተነገረው። ለሞቱት ነፍስ ይማር። ብጣዕሚ መሕዘኒ ተግባር እዩ ቤተሰብ። ኣብ ቤተ ክርስቲያን ላእክል ንጹሃን ክሞቱ ተሎ ብጣዕሚ እዩ ለሕዝን። ዝሮ ዝሮ ነፍሲ ይምሓር ኢና ንብል። ላብ ቀጻሊ ቪድዮና ነጻ። ዋዋዋዋዋዋ! እንታይ እዩ እዚ? እስቲ ንረኣዮ። ሃመይ እኒኦ ነገራት። ኧረ በስመ ኣብ። ብጣዕሚ ከቢድ። ትራንስጀንደር ድዩ? እንታይ ክበሃል ኮይኑ? ዝሮ ዝሮ ንቐጽል። ብደንቢ ግዜ ሒዝና ክንመያየጠሉ እዩ ዝግባእ ኢለ ንኤልያስ ነጊረዮ ነይረ። ዓብዪ መፍትሒ ዘድልዮ ስለ ዝኾነ እዩ። ናብ ኣፈወለም ታድያ እዚኣ ኸዚ ክትበሃል ሃመ እያ። ኢሳያስ ኢልካ ናብ ኤልያስ ምቕያር፣ ዝኾነ ክትጻረየልና እኒኦ። እስቲ ንረኣዮ። ንሶም ኣብ ዘለውሉ እቲ ምይይጥ እንተንገብሮ እዩ ንኤልያስ ዝነገርክዎ። ጽቡቕ። እዚኣ ንኻልኣይ ግዜ ኢለ ለለ ኣፈወለም ኣጋጢማተኒ እያ። እዚኣ ኸባድ እያ። ዝሮ ዝሮ ናብ ቀጻላይ ቪድዮና ነጥ። ናይ የጓላት በርዝደይ ይብለና ኣሎ። ጋይስ፣ ሎማዓንቲ ናይ ሊሊ በርዝደይ እዩ። እና ሓደ ሆቴል መሪፅና ቆንጆ ጌርና ፕሮግራም ኣዘጋጅና ሰርፕራይዝ ክንገብራ ኢና። ኣቱም ሎማዓንቲ እኮ ናይ ፊሊ በርዝደይ እዩ። መሓልሲ! ዋይ፣ በቃ ሎማዓንቲ ሰርፕራይዝ ንገሮ። ዋው፣ በቃ ሓሪፍ ሓሳብ። እንታይ ንገብር መሲልኩም? ኣነ ኬክ ሒዘ ክመጽእ እየ። እሺ። ካብኡ ሲሉ ብዙ ኬክ ገጹ ጨዋዕ ክብሎ እየ። ካብኡ ስኻ ካብ ልገርካ ጌርካ ማለት እዩ። ሓደ ሙሉእ ጀሪካን ሓተላ ሒዝካ ትመጽእ። መርሓ። እዚ ሓተላ ላብ ርእሱ ነፍሰሉ። ምስ ኣፍሰስናሉ፣ እስኻ ማለት እዩ፣ ስሉኻ ብጠራ ሰፋሕ ኣብልካ ተውድቖ። እሺ። ካብኡ እስኻ መጠረሻ፣ ወይ ነሱ እና ኩለና ብሓደ ኮይንና ማለት እዩ። ዓንዲ ሕቆ ጧዕ ኣቢልና ንሰብሮ። እሺ፣ እሺ። ዓሪ። እዚ በርዝደይ ምእንተን ገራም ክኾን፣ ስሉ ዋላ ኣነ ካራ ክወግእ መጠረሻ። ከምዚኣ ጌርና ሰርፕራይዝ ንገሮ። ከመይ ዲኹም? ዋይ፣ ገራም፣ ሞት። እዚኣ ካይል መጠጥ ባህሊ፣ ኣብ በርዝደይ መወቕቓዕ ዝበሃል ነገር፣ ኣብ ኣወዳት፣ ኧረ ሕደጉ፣ ሕቖና እንደልዮ ኢና። እንታይ ማለት እዩ እዚ? ንቐጽል ዝሮ ዝሮ። ያው ወደዛ ከዛ ወይ ሽሮ። ዓለመይ፣ እንታይ ደኣ እሞ ኮንኪ ኣቸኩልኪ ጸዊዕክኒ? ሰላም ይኹን ኢልና። በቃ ይቅርታ። እንታይ በለ? ዓለመይ፣ እዛኺ ቸኩልኪ ጸዊዕክኒ። ደም፣ እስቲ መሊስና ንረኣዮ። ይቅርታ እምበይ፣ ኣነ ቃ ምሳኻ ክቕጽል ኣይደልን። እንታይ? ብዙሕ ሻዕ ተጸቢየካ እየ፣ ካብዚ ንዓቐብ ግን በጃኻ ግደፈኒ። ናይ ባዕለይ ንዓይ ተፍጥረኒ ትኾንካስ፣ በቃ ናይ ባዕለይ ዝበለ ሰብ ስለ ዘለኒ፣ በቃ ግደፈኒ። ኣብ ጽቡቕ ናብራ ዘንብረኒ ሰብ። ማለት? ኣነኸ? ደንጊጽካ። እንታይ ኣመያ እዛ እንታይ? ንሕናስ ሰብ ክድንግጽ ተሎ፣ እንታይ? ዋይ፣ ዋ፣ ዋ፣ ዋ። ክብል ኢና ንፈልጥ። እንታይ እዩ? ንድገማ እዛ ሞሽን ንረኣዮ። ያው ወደዛ ከዛ ወይ ሽሮ። ዓለመይ፣ እንታይ ደኣ እሞ ኮንኪ ኣቸኩልኪ ጸዊዕክኒ? ሰላም ይኹን ኢልና። በቃ ይቅርታ። ይቅርታ እምበይ፣ ኣነ ቃ ምሳኻ ክቕጽል ኣይደልን። እንታይ? ብዙሕ ሻዕ ተጸቢየካ እየ፣ ካብዚ ንዓቐብ ግን በጃኻ ግደፈኒ። ናይ ባዕለይ ንዓይ ተፍቅራ እንተኾይንካ በቃ ናይ ባዕለይ ዝበለ ሰብ ስለ ዘለኒ በቃ ግደፈኒ። ኣብ ጽቡቕ ናብራ ዘንብረኒ ሰብ። ማለት ኣነ ኸ ሓዲግክኒ ክትኸዲ ኣነ ብሌካ ከይኮን እዩ። ግደፈኒ በቃ። ዓለመይ። ዓሰታ ትኾንካ ክትበክል ኣለኻ። ኣቤት ገንዘብ ለለዎ ወዲ ሪኣ እኮ እያ ገዲፋትኒ ኸይዳ ዓለመይ። ዋይ፣ ውርዛ ቁናጭ፣ ውርዛ ፈሳዊ። ኣታ እንታይ ኢኻ ትለኸታ? ኣይ፣ ቁናጭ፣ ኣይ፣ ኣይ፣ ውርዛ ፈሳዊ። ታዲ ወዲ እዚ፣ ኣይ። ሓሪፍ፣ እዛ ወድዛ ቆናጭ ትብል ሃም ቴምፕሌት ንጥቀመላ ኢና ካብ ቀጻሊ። ካሊእ ግን ልወደቐ፣ ልወደቐ፣ ልወደቐ ኣይድያ እዮም ሒዞም ሰሪሖሞ። ተኽኢሎም ካሊእ መዓልቲ ኣይስርሑ። ኣይስርሑ ዋ። ኣይ ጥዑይ ቪድዮ እኮ ንርኢ ንደሊ ኢና። ንቐጽል ቤተሰብ። መዓንዲ እንዶ ዳዊት ኣዳ ብኹሉ እንዲቃዛዚካ ደኣ እሞ። ናይ ቃዛዚኒ ተናገር፣ ናይ ሾርተይ፣ ናይ ገረመለይ፣ ናይ እኩላይ እኳ ይሸይድለይ። ስጋብ ደሞዝ እየ ዝመጽእ። ብ20 ዩሮ ትርከብ ጓል ደኣ ከመይ ዓይነት ደኣ ኮይና ወደይ? ናይ 20 ዩሮ፣ 10 ከማን። እዚ እኮ ናይ 10። ብሓቂ በል። ብረግቢ ሓሙሽተ። ምጥሪ ሓሲሩኒ። ሓሲሩ ዓይነይ ጋ። ሓሲሩ። ብጣዕሚ። የሽቕሊና እንድኸልኣና ዘለዋ እምበር ሓሲሩ እኳ እዩ። ኣታ ነውራም ህዝቢ። ዕድመን ጥዕናን እስከ ሃብካ። ቅርደያ። ሓሲሩ ዘሎ ጅባ። ቁጥሪ። ሓሲሩ። ኣይ። ዝሮ ዝሮ ንቐጽል ኣድሕና። ኣጥኒስካ፣ ኣጥኒስካ ጎደ ሸለል ኢልካኒ። ኣቲ ሓፍተይ ከምኡ ኣይኮነን። ኣነ ንዓኺ ብሱር ሸለል ኣይበልኩኽን። ተሊ ካልእ ንሕተት ደስ ዘለካ ትህኒ። እንታይ ኢለ ካልእ ዝሓተካ? ንግሆ ዶ ካብቶም ትንኢ ፉቕ ጽደፍ እናበልኩኻ ዶ ኣቢኻኒ ከይድካ? ኣንቲ ዓሳ ዲኺ? እወ ዶ? ምእንታን ነቲ ወድና ጸሊም ጸሊም ክወጸ ደሊኻ እምበር፣ ወድዛ ጸሊም። ሕሉል፣ ሕልልቲ። በዓል ሕሉል ወዲ ሕሉል። ኣጆኺ ክጸድፈልኪ እየ። ትጸድፈለይ ኢኻ? እወ። ጎበዝ፣ ኣጆኻ፣ ኪድ፣ ኪድ በቃ። No, no. በቃ ጨኪንኪ ክጸድፍ። ቤብ፣ ኣጆኻ ጽደፍ፣ ምንም ኣይትኾንን፣ ኣነ እየ ክረኣየካ። No, no. ጸዲፉ፣ ሕጂ እኮ ኣነ እኮ እየ ዝረኣየ ዝህሉ። ሕጂ እንታይ ይረኣየካ ኣሎ? ኣሃዱ። ሽትዎ ዶ ጌርካለይ? መን እዩ ኣሃዱ? ፍሉይ ሕክምና ስኒ። ጨላ ፕሮሞሽን ድዩ? ኣመይ፣ ኣመይ፣ ኣማጋዳይ እንታይ? ንቐጽላ፣ ቀጻሊ ናይ ቪድዮ። ፋራ ጭካን እዩ ለኸ በቃ። ናዚም ቪድዮ ይፍለ እዩ በቃ። ሸይፈያ። ዓይነ ገይረ ሰሊመያ። የስ። ጸዊዓትኒ ከይደያ። ገጽ ሂባትኒ ስዒመያ። ኧረ ዶግል ኣሳሰብ። ኣመይ። የስ። ከንፈራ ለደጊመያ። ብኢዳ ጎቲተያ። ኣተይ ዓውይ። ናብ ኣልጋ ወሲደያ። ታውኸ። ሃምባ ላምባ ኣፍስየያ። ኣድሊብ ምዃኑ እኮ እዩ፣ እቲ ይቕበሎ ኣሎ፣ እቲ ይደርፍ ኣሎ። ደም በቃ፣ ጋድ ውሰደልና ንዚኦም። ንቐጽል። ወዲ ተባዕታይ እንተ ደኣ መሊእክዮ፣ ሓደራኺ ሕራይ ከይትብልዮ። ኧረ፣ እንታይ እዩ ዝገጹ ኸ ክነውሕ ወደይ? ኣንካላቢትካ እሞ ንምንታይ ማህሌት ሽኮር? ካብ ምንውሑ ዝተልዓለ ኣብ ኮሜንት ትጽሕፉ ተለኹም ዘወር በል እናበልኩም ጸሓፉሎ ኢኹም። ከይዕንቅፈኩም ኢድኹም ገለለ ምናልባት። ብጣዕሚ ነዊሕ እኒኦ ገጹ። እዋይ ፍቕረይ ኣብ ክንዲ ሕራይ ምባል ጣዕሲ ገለ ጣዕሳ። I love you ማህሌት ሽኮር። ፒስ። እዛ ደርፊ ብጣዕሚ እየ ዝፈትዋ። ንማህሌት ከይድኩም እባ ጽሑላ። I love you ማህሌት። እግሪ ብላዕ ኢልና ኢና ንሕና ለቤተሰብ። ንሎማዓንቲ ለሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዘልኩም ክመጽእ። ንስኹም ለ ሰብስክራይብ ምግባር ከይትርስዑ ቤተሰብ፣ ላይክ ምግባር፣ ኮሜንት ለለ ደስ ዝበለኩም ብምጽሓፍ ነዚ ቻናል እዚ ቤተሰብ ምዃን ከይትርስዑ ኢኹም ቤተሰብ። እስካብ ቀጻሊ ሱ።